دركي بتعلو ونحن أبزقوا أكتلك نعشمت مزمزة نتوم كل سبب طولا مسقرزة سرنا مسافتي إننا بعد ماما سرنا سسوزري لا تعصقنا سلام زخبركم تخاتل تيمان انفو ميديا كم يتحادرو كم يتوعلو نلومي سنبت علت سلاسة ورح أسرت حدا كلتشحن إسران حموشتن حدا فلي مدب حيزلكم متقلخو لو ما عنتي حدارتيان أب إيرترا أب استفلالي كبابيتات بكب زبالة دمكت كاب زبعالو هايمانتاو بعالاتي بز مسارة مبار نقول لهم آمنتي كريستنا كومون أخبرتنا يزبعال زخونكم كلهم انقوع عبصحكم كبلكم يدلي بزاقات أمن بار لهم عنتي بزي هايمانتاوي بعال مسارة بمقبار زخري سلسة كواخبتي كهناتن كومون أبونا أنتونيوسن حصر زبالة أبز مدب كأربالكم دليل لهم نايزوم سلسة كواخبتي كهنات أب مدهاني عالم مكاني هيوت تقل قلوزنا وريم باتهم عوشت مكاني هيوت قدم من حمومات تبعي لاستا مسرتتها أسماتهم كأشي دكتور كأشي تخلق دكتور كأشي فتصم سايكاتريست دكتور كأشي قبر مدهن سنة ملكوت ناي تيولوجي ديجري زلوهم مصحفتي متصحافو تخصيصهم نيروم اتوم اب دبر فيزن زلولو يقاونت دما از سحتت يبلون كمز تصحفي ناسي إنا زلنا بمبال حليفهم نزوم مهورات ساينسن هايمانوتن كلته بالحم كم سيف إلهم أموغيسومهم شعبيا جن ازيهم زأكوبوهم زنبرو من اسيات زمزقوبوهم زنبرو فلتأتن سلازسقوهم شعبيا ناب أبونا أنتونيوس مسيوم نزا بيت كريستيان عصو وايلمهم أبونا أنتونيوس دما أنا بيت كريستيان كخفت مبر بيت كريستيان كعصو أي متأخون إلهم أبيهم ناب إيساياس بمخاد سلستريك أونتي أسير كان لخا فتحيهم كبلو غيرهم ميرو لوخا شعبيا دما نابونا أنتونيوس إن إيساياس دفيركم بمبال أسيرهم أبونا أنتونيوس أبو سورو بيتكم ودخلو نساتهم دما قدمي أبنا أنتونيوس أب كابت سورو مالتي عسران حالن عامتات جيروم واغا وانجيل يخفلو له بسم أبنا أنتونيوس بزوح زخرن نعاتهم تصوع عبيات كريستياناتن ببزحي تخفيتون يخفتنا لون نزم كواخبت دما أب لبنان منفسنا تذكيرهم كنبرو يقبأ سدرا بيتهم نفتوتهم ناتنا كخونون كنخبرهم دما علنا حتر زبالة تاريخي وات نايزوم سلسته كهنات قشي قبر مدهن قشي قبر يسوس أو علم قشي قبر مدهن كاب ولاديهم قبر قرقس أو علمن ولاديتهم ويزارو موسى منغستون أب عد شاقا نو الزبا سرجق حماسين توليدهم أب انباس اللاتي قدام صعد أنبان دبر سينان زركوبهم استفلالي قدامات منفساو تمرتي قسيمهم أب علماو تمرتون كابناي مباعتها رابعي كفل جميرهم كساب بدرجة يونيفرسيتي تمهيرهم عشان شعت 280 حموشتن أبستخست دركي نايتاب إيرتراس مسرتت مع كان ردي التواهدو كند حلاف نيرم بمبرة باترارك نخانات زدالو خبز نبرة ناي سلستا وارح سلطاناون سرع منبر كوينم أقل جيلوين دهرقم بوت شحن شعت 209 حدن أبست مسرتت جزياو سينودوس إيرترا دما نمان سيات مرتسنبت بموكال كم أبال سينودوس كوينم تمريزم أشي قبر مدهن أبشان شاءت 294 كاب سرح لمعاتن ترادقون مستسنابتو أما منبر باتريارك حالفي بيت مرتسنبت بمغان كاب شان شاءت 295 كساب شان شاءت 299 عام تمرت أقل قيلومين أبز قزي زخاء بفقاد نايتا شعوز نبرت سينودوس حان تخميته بمقام نزل السعب سرحات كم زعاممو متسيحة مقد هيوت تقلت هي بمسرات ممرحيك الأوادي كسا حج سرح له زلو نبيت ميت برتسنبت ممرح زخون موكس مصحف أداليوم لا تمهارو أبيات مرتسنبت مهارو له مصحف سلا زي نبره نممهار زقلقلو كلتا مصحفتي أداليوم اتن مصحفتي اتخساب حجي أبا قلقلو زلي اتقدمي مصحف نتحت 10 عمت عدميهم كوتتي خون كله اتخالاي دما أمونغو 15 كساب 25 عمت عدميهم منسيات زقلقلي
اتغالق ቀሺ ገብረመድህን ዘገልግሉሉ ዓውዲ ድማ ምስ ጥዕና ብሓፈሻ ምስ HIV ኤድስ ድማ ብፍላይ ዝተኣሳሰር እዩ ብማዕከን ባንክ ዓለም ምስ ሚኒስትሪ ጥዕና ኤርትራ ብምትሕብባር ንዝተኻየደ ፕሮግራም ንኦርቶዶክስ ተዋህዶ ቤተክርስትያን ብምምራሕ ኣብቲ መደብ ዕዉት ስራሕ ዓሚሞም እዮም ቀሺ ገብረመድህን ምስ ወይዘሮ ጽገወይኒ መኮንን ብ1986 ዓመተ ምህረት ቃል ኪዳን ኣሲሮም ፍረ ቅዱስ ቃል ኪዳኖም 4 ዋልድን 2 ወዳትን ወለዱ እዞም ብትሕትናኦምን ምቁልልነቶም ዝልለዩ ፍትዋ ኣቦ ልዕልቶም ናይ ስጋ ውላዳቶም ብዓሻሃት ዝቁፀሩ ዘፍቅርዎም ናይ መንፈስ ውሉዳቶም ነበርዎም ኣብ ቅዱስ መንፈሳዊ ኣገልግሎት እናሃለዉ እምበኣር ሕዳር 19/2004 ብኣባላት ናይታ ኣስመራ ዘላ ዓፋኒት ጉጅለ ዝተጨውዩ ካብ ጭወይ ድማ እንሆ 21 ዓመታት ተቆፂሩ ዝበዝሕ ትሕዝቶ ናይዚ ጽሑፍ ካብቲ ቀሺ ገብረመድህን ገብረ ጌርግስ ከም ኣቦኻ ጸዋር መስቀል ኢኻ ዝብል በኽሪ ሕታም ናይ መጽሔት መገዲ ህይወት ዝተወስደ እዩ ቀሺ ዶክተር ፍጹም ብርሃን ገብረ ንጉስ ገብረ ኢየሱስ ዕለተ ልደት ሕዳር 1960 ብክህነቶም ሓላፊ ቤት ትምህርቲ ሰንበት ዘመካነ ህይወት መድሃኒ ዓለም ብትምህርቶም ድማ ሓላፊ ሕክምናዊ ሆስፒታል ስነ ኣእምሮ ቅድስቲ ማርያም ኣስመራ ነበሩ ማዕከናት ዜና ንቀሺ ዶክተር ፍጹም ብርሃን ከልዕልኦም ከለዋ ኣብ ኤርትራ እቶም እንኮ ናይ ስነ ኣእምሮ ሊቅ ክብላ ይጠቕሶም ኣብ ኣስመራ ተወሊዶም ኣብ ኢትዮጵያን ዓዲ እንግሊዝን ተማሂሮም ብዲቁናን ክህነትን ብሕክምናን ስብከትን ብትምህርትን ምኽርን ኣብ ዝተፈላለየ ዓውድታትን ጽላትን ነባረ ዝኾነ ስራሕ ዘበርከቱን ዘገልገሉን ወናኒ በዓል ድርብ ጸጋ ዝኾኑ ኣቦ እዮም እዚ ጽሑፍ እዚ ካብ መጽሔት መገዲ ህይወት ጥሪ 2018 ከም ዘለዎ ዝተወስደ እዩ እቲ ኣብ ኤርትራ ዘሎ ጸረ ፍትሕን ክብርታትን ጸረ ሃይማኖታትን እምነታትን ሕብረተሰብን ዝኾነ ስርዓት ነቶም ካብ ብህፃኖም ንዓለም ፎቅ ጨርቃ ፎቅ ወርቃ ብምባል ህይወቶም ንእግዚአብሔር ብምሃብ ዝመንኮሱ ብፁዕ ወቅዱስ ሳልሳይ ፓትርያርክ ኦርቶዶክስ ተዋህዶ ቤተክርስቲያን ኤርትራ አቡነ አንጦኒዮስ ሓይሩ ዘሎ ስርዓት ንኣቦታትን ካህናትን ተጨወየ ዘገርም ኣይኮነን ኮይኑ ግን ንቀሺ ዶክተር ፍጹም ብርሃን በቲ ኪኖ ናይ ክህነት አገልግሎቶም ዝነጠፉ ዝነበሩ ናይ ጥበብ ዕዮታቶም እንሆ ኣብዚ ንዝክሮም ቀሺ ዶክተር ፍጹም ብርሃን ካብ ወላዲኦም መምህር ገብረ ንጉስ ገብረ ኢየሱስ ገብረ ሙሴን ወላዲቶም ወይዘሮ ሓረጉናይ ዝግባህታን ሕዳር 1960 ዓመተ ምህረት ኣብ ኣስመራ ተወሊዶም ኣብ ዝተፈላለዩ ኣብያተ ትምህርቲ ብምምሃር ከዓ መንፈሳዊ ትምህርቲ ክሳዕ ቅብኣ ክህነት ብዓለማዊ ትምህርቲ ድማ ክሳብ ናይ ዶክትሬት ማዕረግ በፂሖም ንህዝቦም ንምግልጋል ብዝነበሮም ባህጊ ድማ ኩሉ ዓይነት መስዋዕት ገይሮም ካብተን ዝተምሃሩለን ሃገራት ተመሊሶም ኣብ ኤርትራ ክነብሩ ጀሚሮም ቀሺ ዶክተር ተክለኣብ መንግስቲ ኣብ ዕለተ ልደት ሓምለ 12 1963 ቀሺ ዶክተር ተክለኣብ ኣብ ካብ ወላዲኦም ኣቶ መንግስቲ ኣብ ዮሐንስን ወላዲቶም ወይዘሮ ተቀባሽ ፍጻጽዮንን ኣብ ኣስመራ ተወሊዱ ክሳዕ ካልኣይ ደረጃ ትምህርቲ ኣብ ካምቦን ኣስመራ ድሕሪ ምምሃር ናብ ዩኒቨርሲቲ ዘእቱ ልዕልነት ብረኸበሞ ካብ 1985-86 ከምኡውን 1990-1991 ኣብ ዩኒቨርሲቲ ጅማ ኢትዮጵያ ብዓውዲ ሕክምና ናይ ዶክተሬት ማዕረግ ረኺቡ እዚ ስዕብ ጽሑፍ ካብቲ ቀሺ ዶክተር ተክለኣብ መንግስቲ ኣብ ጸሓፊ ሓኪም ካህንን መምህርን ንልዕሊ 14 ዓመታት ማእሰርቲ ዝብል ኣርእስቲ ጋዜጠኛ ሬድዮ SBS በየነ ሰመረ ኣብ 2018 ኣብ መርበብ PN ኤርትራ ዝጸሓፈ ከም ዘለዎ ዝተቆንጨለ እዩ ዓርቢ ሕዳር 19/2004 ዓመተ ምህረት ኣብ ሆስፒታል ኦሮታ ናይ ሚኒስትሪ ጥዕና ኣኼባ ነበረ እቶም ኣባላት ናይቲ ሚኒስትሪ ዝኾኑ ቀሺ ዶክተር ተክለኣብ መንግስቲ ኣብን ንሆስፒታል ጥዕና ኣእምሮ ኤርትራ ዝመርሕ ዝነበረ ቀሺ ዶክተር ፍጹም ብርሃን ገብረ ንጉስን ናይቲ ኣኼባ ተሳተፍቲ ነበሩ ቀሺ ዶክተር ፍጹም ብርሃንን ገብረ ንጉስን ኣብቲ ናይ ድሕሪ ቀጥሪ ጽሑፍ ክቐርብ መደብ ተታሒዙ ስለ ዝነበረ ተጋባእቲ ምምጻእ ቀሺ ዶክተር ፍጹም ብርሃን ከም ሽታማይ ዝኾኖም ሕጂ መጽ ክብሉ ደቃይቅን ሰዓታትን ሓለፈ ብፍላይ ኣብቲ ኣኼባ ዝነበረ ቀሺ ዶክተር ተክለኣብ ልዕሊ ሰቡ ክሻቀል ጀመረ ኩነታቶም ኣብ ናይ መወዳእታት ጦር ዝበፂሑ ዝነበረ እዋን ብምንባሩ ብውሽጢ ክሻቀል ትጽቢት ዝግበረሉ እዩ ቀሺ ዶክተር ፍጹም ብርሃን ኣብቲ ዕለት ዝግባእ ናይ ኣኼባ ክዳን ተኸዲኑ ነቲ ኣኼባ ዘቕርቦ ወረቓቕቲ ሒዙ ናብቲ ኣኼባ እናኸደ ንስድርኡን መሳርሕቱን ከይተሰናበተ ሓደራ ከይገደፈውን እዩ ብሓይልታት ጸጥታ ካብ መገዲ ተጨውዩ እታ ዝተጨወየላ ዕለት ክሳብ ለይቲ ሎሚ መስርሕ ክስን ፍርድን ከይረኸበ ኣብ ቤት ማእሰርቲ ንልዕሊ 21 ዓመታት ኣውጢሩ ኣሎ ኣብ ቤተ ክርስቲያን መድሃኒ ዓለም መካነ ህይወት ዝነበረ መዓልታዊ ናይ ዕንወት ምንቅስቓስ
እቲ መንግስትን ቤት ጽሕፈት መንበረ ፓትርያርክ ኦርቶዶክስ ተዋህዶ ዝጸሓፍዎን ዝለኣኾን ዝነበሩ ብቐረባ ዝከታተል ዝነበረ ቀሺ ዶክተር ተክለኣብ ናይ ሓደጋ ደበና ኣንጻለልይዎ ከም ዝነበረ ይፈልጥ እዩ። ቀሺ ዶክተር ፍጹም ብርሃን ካብቲ ኣኼባ ከም ዝወኸረ ምስ ፈለጠ ናብ ንእሽቶ ሓዉ ኣቶ በረኸት መንግስቲ ኣብ ክድውል ወፀ። ኣብቲ እዋን ኩሉ ሰብ ሞባይል ኣይነበሮን። ናብ ገዛ ደው ኢሉ ግና ንሓውና ኣቶ በረኸት ረኺቡ ናይ መወዳእታ ቃል ሃቦ። ቀሺ ዶክተር ፍጹም ብርሃን ኣብ ኣኼባ ተረኺቡ ሰሚናሩ ከቕርብ ነይርዎ። ክሳዕ ሕጂ ግና ኣይመፀን ዘሎ። ኩነታት እዚ ዘለናዮ ትፈልጥ ኢኻ፣ ድሃይ ይፍለጡ፣ ድሃይና እውን ግበሩ ሓደራ በሎ። ቴሌፎን ዓፂዩ ናብቲ ሰሚናር ዝግበረሉ ዝነበረ ኣዳራሽ ተመልሰ። ኣቶ በረኸት በቲ ዝረኸቦ ሓበሬታ ክከታተል ጀመረ። እንተኾነ ግና ቀሺ ዶክተር ተክለኣብ እውን ካብቲ ኣኼባ ናብ ገዝኡ ከይተመልሰ ብተመሳሳሊ መገዲ ኣብታ ዕለት ምስ ተወስደ ብዘይ ክስን ፍርድን ንልዕሊ 21 ዓመታት ኣብ ቤት ማእሰርቲ ካርሸሊ ብስቃይን መከራን ይነብር ኣሎ። ቀሺ ዶክተር ተክለኣብ መንግስቲ ኣብ ንተንቀሳቐሲ መጽሓፍ ቅዱስ ብዝብል ኣርእስቲ መጽሔት መገዲ ህይወት 2018 ኣብ ዘስፈረቶ ጽሑፍ እዚ ዝስዕብ ንረክብ። ቀሺ ዶክተር ተክለኣብ ብዘይካቲ ኣብ ዓውዲ ሕክምና ዝሃብዎ ኣገልግሎት ዝጽሑፍ እውን እዚ ዝስዕብ ኣበርኪቶም እዮም። ወንጌል ዝብላ መጽሕፍትን 17 ሕታማት መጽሔትን እንጌራ ህይወትን ተሓቲመን ብተወሳኺ ዝበዝሐ ኣብ መጽሔት መካነ ህይወት ዝወፅእ ዝነበረ ዓንቀጻትን ጽሑፋትን ቀሺ ዶክተር ፍጹም ብርሃን ዝጸሓፎም እዮም። ብዘይካዚ ናብ ሕትመት ዘይበቃዕን 13 ዓበይትን ንእሽቱን መጽሕፍትን ሓጸርቲ መሃርትን ጽሑፋትን መምሃሪ ኣዳልዮም ነበሩ። ብዘይካዚ ዝሓዝዎም መንፈሳውን ማሕበራውን መልእኽታት ኣገባብ ኣጠቓቕማ ቃላት ሰሓቢ ባህላትን ጽሑፋትን ዶክተር ተክለኣብን ተነበብትን ተባሃግትን ካብ ዝገብርዎም ረቑሒታት እዮም። ክቡራት ሰማዕቲ ነዚ ሕፅር ዝበለ ታሪክ ናይዞም ንልዕሊ 21 ዓመታት ብስርዓተ ግደፍ ተጨውዮም ዘለው ኣቦታት ቤተ ክርስቲያን ኤርትራ እዚ ጽሑፍ ዝረኸብኮ ካብ ገጻት ሓርነተይን መዘክር ቤት ጨውያን ማይሰርዋን ሰሃራን ትብል ናይ ሓውናት ጸጋይ መሓሪ ተመርዖ መጽሓፍ እዩ።